ሰላም ሰላም፣ ኣብ ርሑቕን ቀረባን እትርከቡ የሕዋትና ከመይ ቀኒኹም? ኣብ ዝሃለኹም ሃሊኹም ሙሉእ ጥዕናን ሰላምን ክህልወኩም እንዳተመነኹ፣ ንሎማዓንቲ እምበኣር ብዛዕባ እዚ ንዓለምና ኣብ ከቢድ ሻቕሎት ሸሚምዋ ዝርከብ ቫይረስን ንዕኡ ኸኣ ነጻ ንምግባር ዝግበር ዘሎ ጥንቃቐታትን ዝወጽእ ዘሎ ሕጋጋትን ክዛረብ ኣይኮንኩን። ምኽንያቱ ንሱ ኣብ ኩሉ ሜድያታት መዓልታዊ ንሪኦ ዘለና ነገር ስለ ዝኾነ። ኣነ ግን ክብሎ ደልየ ዘለኹ ግን ብዛዕባ ስደተኛታት እዩ። ብፍላይ ካብ ኣፍሪቃ ንርከብ ስደተኛታት። እዚ ወጺኡ ዘሎ ሕጋጋት እኹል ከም ዘይኮነ ርዱእ እዩ። ነዚ ቫይረስ እዚ በዚ ዝበሃል ዘሎ፣ በዚ ዝወሃበና ዘሎ መለክዒታት ናይ ጥንቃቐ እውን ክንቆጻጸሮ ከም ዘይንኽእል ርዱእ እዩ። ምኽንያቱ ንሕና ከም ስደተኛታት ንነብሮ ዓይነት ኣነባብራ ኣብ ሓደ ዓይነት ደረጃ መነባብሮ ንነብር ኮይንና፣ ካብቲ ዝተሓተ ንሰትዮ ማይ ጀሚርካ ክሳብ እቲ መዓልታዊ እንምገቦ መግብታት ካብ ደገ እንዳገዛእና ንጥቀም ምስ ምዃንና፣ እቶም ንገዝኦም ነገራት ከኣ ሙሉእ ውሕስነት ክሳብ ዘይሃለዎም፣ ኣብ ውሽጥና ሙሉእ ጥንቃቐ ክንገብር ይላቦ። እዚ ኸኣ ነተን በዚ ሕማም ዝዓበየ ክሳራ ዘጋጠመን ሃገራት ናይ መጀመርያ ጌገአን ምንባሩ ርዱእ እዩ። ስለዚ ምትእኽኻብና ነባሪ ንክኸውን፣ ዕለታዊ ናይ ስራሕ ንጥፈታትና ብግቡእ ከነካይድ፣ ነዛ ሕማቕ ግዜ እዚኣ ኸኣ መታን ክንሳገራ፣ ምስ ሙሉእ ጥንቃቐታትና ኣኣብ ገዛና ኮፍ ብምባል፣ ሕጂ ነብስና ንሓሉ። ብሰንኪ ሸለልትነትና ነብስና፣ ነብሲ ስድራ ቤትናን ካልኦት ብጾትናን ንኸይንልክም፣ ካብዛ ሰዓት እዚኣ ጀሚርና ኣብ ገዛና ኮፍ ንበል። ንኹላትና ጥዕና፣ ንዝሓመሙ ምሕረት፣ ንዝሞቱ ድማ ብየማናይ ኢዱ ይቀበለልና።